እዙይ ድምጽ ራዲዮ ኤረናዩ ክቡራት ሰማዕትና ዕለታዊ ዜና እንሆ። ኣብ ስነ ስርዓት ቀብሪ ኣቡነ እንጦንዮስ ዝተሳተፉ ባሕታዊ የኔታ እዝራ ክብረኣብ ኣብ መንደፈር ኣብ ዝርከብ ማሕበር ገዳም ደብረ ድማ ብዘስካሕክሕ ግፍዒ ከም ዝተቐትሉ መግለጺ ቀኖናዊ ኣህጉረ ስብከታት ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ኣረጋጊጹ። እቶም እንኮ ናይ ቅኔ መምህር ዝኾኑ የኔታ እዝራ ዘደብረ ድማ ገዳም ኣቡነ መንቀርዮስ ንሓቅን ቀኖናዊ ሕግን ብዙሕ መከራ ክበጽሖም ከም ዝጸንሐ ዝሓበረት መግለጺ ኣብ 15 ለካቲት 2023 መንነቶም ዘይተፈልጡ ሰባት ብግፍዒ ሰማዕቲ ተቐቢሎም ከም ዝሓለፉ ስሚሩሉ። እቶም ባሕታዊ ንጸቕጥን መፈራህን በዲሆም ኣብቲ መንግስትን በት መንግስቲ ትድገፍ ናይ ኣስመራ ሲኖዶስ ተዋህዶ ቤተ ክርስቲያን ኤርትራን ሓዘን ዘይኣወጅሉን ብዙሕ ሰብ ዘይተሳተፎን ስነ ስርዓት ቀብሪ ብፁዕ ወቅዱስ ኣቡነ እንጦንዮስ ካብ ዝተሳተፉ ሒደት እዮም። የኔታ እዝራ ኣብ ስነ ስርዓት ቀብሪ ቅዱስ ኣቡነ እንጦንዮስ ድሕሪ ምስታፎም ብመልካዊ ሲኖዶስ ዘኣስመራን መንግስቲ ኤርትራን ብዙሕ ውግዘትን ስደትን ክወርዶም ድሕሪ ምጽናሕ ድማዮም ሰማዕት ኮይኖም ክብል መግለጺ ቀኖናዊ ኣህጉረ ስብከታት ናይ ኤርትራ ኦርቶዶክስ ተዋህዶ ኣነጺሩ። ነሳት 17 ዓመታት ኣብ ማሕዩር ዝነበሩ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ ኣቡነ እንጦንዮስ ኣብ 9 ለካቲት 2022 ኣብ መበል 94 ዓመት ዕድሜዮም ከም ዝዓረፉ ይፍለጥ። ብሃይማኖታዊ ጉዳያት ግደፍት ለሲኖዶስን ጳጳሳታን ንኣቡነ እንጦንዮስ ወግዓዊ ናይ ፓትርያርክ ስነ ስርዓት ቀብሪ ብምንፋግ ብዙሕ ተሳታፊ ኣብ ዘይተረኽበሉ ርእሶም ብመቕርቦም ተጸሩ ኣብ ገዳም ክቕበር ምግባራ ትውቀስ። ብሓላፊ ሃገራዊ ድሕነትን ጸጥታን ብርጌደር ጀነራል ኣብርሃ ካሳ ዝምራሕ ላዕለዋይ ወተሃደራዊ ልኡኽ ኤርትራ ኣብ ኢትዮጵያ ወግዓዊ ውሕደት የካይድ ኣሎ። እቲ ኣዘዝቲ ሰራዊት ሓለፍቲ ጸጥታ ወተሃደራዊ ርክባትን ሎጂስቲክን ዘጠቓለለ ልኡኽ ኣብ ኢትዮጵያ ዝጸንሓሉ ኣብ ኣዲስ ኣበባን ካልኦት ከተማታትን ኣብ ዝርከብ ናይ ቴክኖሎጂ ምህንድስናን ወተሃደራውን ትካላት መንግስቲ እናተዘዋወረ ይዕዘብ ምህላው መርበባት ዜና ካብቲ ሃገር ሓቢረን። እቲ ወተሃደራዊ ልኡኽ ጎኒ ጎኒ እቲ ዘካይዶ ዘሎ ምብጻሕ ምስ ወተሃደራውያን መራሕቲ ኢትዮጵያ ብምርኻብ ይዝቲ ምህላው እቲ ሓበሬታ ብተወሳኺ ጠቒሱ። ሰራዊት ኤርትራ ኣብ ሰሜን ኢትዮጵያ ን2 ዓመታት ኣብ ዝተኻየደ ደማዊ ኩናት ንመንግስቲ ኢትዮጵያ ብምድጋፍ ኣብ ትግራይን ካልኦት ክልላትን ተዋፊሩ ምንባሩ ይፍለጥ። እቲ ኩናት ኣብ ደቡብ ኣፍሪቃ ብዝተበጽሐ ስምዕ ደው ድሕሪ ምባሉ ሰራዊት ኤርትራ ካብ ዝበዝሐ ከባቢታት ትግራይ ከም ዝሰሓበ ክግለጽ እንከሎ ኣብ ዶባት ኣብ ዝርከባ ዓድታት ግና ክሳብ ዝእዋን ዝምህላው ጊዜያዊ ምምሕዳር ትግራይ ይወቅስ። ፕረዚደንት ግብፂ ዓብደልፋታሕ አልሲሲ ኣብ ስዑድ ዓረብ ናይ 2 መዓልታት ወግዓዊ ናይ ስራሕ ምብጻሕ ኣካይዱ። እቲ ፕረዚደንት ብ2 ሚያዝያ ናብ ጀዳ ብዝኣተወሉ ምስ ወራሲ ዓራት መሐመድ ቢን ሳልማን ብምርኻብ ኣብ ሃገራት ዓረብ ብፍላይ ድማ ምስ ሶርያ፣ ቱርክን ኢራንን ኣብ ዝተሓሓዝ ጉዳያት ከም ዝተመያየጠ ሮይተርስ ሓቢሩ። ስዑድ ዓረብ ኣብ ልዕሊ ዘን ሃገራት ዝጸንሓ ተሪር ፖሊሲ ተፋኹስ ከም ዘላ ዝገልጹ ተንተንቲ ፖለቲካ እቲ ዞባ ግብፂ ተመሳሳሊ መርገጺ ክትሕዝ በቲ ንግስነት ድፊኢት ይግበረላ ከም ዘሎ የገንዝቦ። ስዑድ ዓረብ ንግብፂ ዓመታዊ $100 ሚልዮናት ፋይናንሳዊ ሓገዝ ከም እተበርክተላ ይፍለጥ። እንተኾነ ኣብዚ እዋን እዚ እቲ ሓገዝ ክቕጽል እንተኾይኑ ግብፂ ንመርገጺታት ስዑድ ዓረብ ክትድግፍ ዝብል ቅድመ ኩነት ተነቢሩሉ ምህላው እቶም ተንተንቲ ብተወሳኺ ይረድኡ። ኣብ ቁጠባዊ ምከት ከይትሽመም ሰጊያ ዘላ ግብፂ ንምሕዋዩ ክሳብ መወዳእታ ሰነ 2023 ናይ ልዕሊ $9 ቢልዮን ቀጥታዊ ወፍሪ ከም ዘድልያያ ትገልጽ። ኣህጉራዊ ማዕከን ገንዘብ $3 ቢልዮን መሕወይ ቁጠባ ክመባፅዓላ እንከሎ ዝተረፈ ድማ ከም ስዑድ ዓረብ ካብ ዝኣመሰላ ማሓዙታ ብወፍርን ካልእ መልክዕ ሓገዛትን ክብርከተላ ትጽቢት ኣለዋ። ዑደት ፕረዚደንት ግብፂ ናብ ንግስነት ስዑድ ዓረብ ድማ ብቐንዱ ኣብዚ ነጥብታት እዚ ዘተኮረ ምዃኑ መርበብ ዜና አልጀዚራ ኣገንዚቦ። ዜና ኣብዚ ይፍጸም። እዚ ድምጽ ራዲዮ ኤረናዩ